سلام كمي عليهم مجمريا شمعي يوناس تولد بحال عبيست أفريقيا انترناشنال ميديكال سنتر كم بابليك هيلز أوفيسر كوينة يسرح لهم والدي نايلو معن تعرخي بالنازل له عرستها كميل لنا تعنا نحلو نقول عرستي كان رينا ماليتيو جي كم نفول تغلاتنا أب زعاد زلنا بحفشة أتوم كأندكم من حمام ويدبز حيوان نسبنا بحكمنا زملا لسوت هلنا زوم بسنك قول له تريد محالف حمامات ويكا كابسب نفسب بقلي لهم محالف ودخول حمامات نسميهم ذاتكونا لازم نجيهم كم يجرنا نكالا خلهم ويد جبو تريد جبو أكلاو تريد ويكبايو تريد وين إحنا تناي تريد ما ترى لكن بلو زلنا نقرأ تزيد ناخذ بخميهم دم محالف تم حمامات تم ذاتكونا حمامات ك انتهيو بخمينا نكالا خلهم كان رينا ماليتيو إتي لمدتات ويكا حدث بأم أنتون فتاة زكايدو نتعنون تعنا أب كوابي زلوا سبات نخلون زبوزح نقل كتقال اللي خالي كابيت بيرسونال هايجين جمير كامايتي كاب سفر إدريك ساب صقر سدلو تريس أكلات محتاج أكلات سبنات كون خال محتاج أداو كون خال وحاف الشخات environmental cleaning ويكا تي environmental sanitation زبال كتقال الخون الله ماليتي إذا بيرسونال هايجين دوغينو تي sanitation بلو خنتاي sanitation بلو خالوشة to provision of nighttime facilities نحن إحنا جوبو أكلاو تريت ويجوبو كبابيو تريت ككاد على لويل أنا حسب نجارات نوعه زدليو نجارات تقرب كلها نابنت safe waste disposal system كله كله نبزحت نابز يوغندا نريو زلنا كاركتر مايت اتناي waste disposal system أجاب ولا شيء كذي تشوفه فوقين أفتك كبابينا كل شيء عقل بزح نجارات نحمام كمحالف وزخل نجارات كم بعدم نريينا ماليتي سلذي جوبو كبابي أو تريت ويكا جوبو personal hygiene أنت ذي جيرنا بمنتح حماماتنا ندقعت لنا بستفعل عليه حمامات ندقع مالتي حدا تقدم أي من هالو gastro intestinal infections تبهالو مالتي اليوم من يوم تلنا توم وزع like diarrhea diseases cholera كون خل ويكا food poisoning كل شيء كاب من زخا كاب ingestion of nitrogen contaminated دخون water وي food مبلع مالتي اليوم حجي من البات ولا انتهي لنا هنا ما احنا نخلينا نحنا ستاريه ماينا نستي وي تعشقه ماينا نستتيلنا نسو طرا يكون ات ابعلتاو نطفتاتنا نطقمولو ماي نابنت سو تبكل خون خلي ويكا نسو طرو يلنا حسب تغينها كل شعته نعومه حزن نطقمولو نغراتنا وي اتسبنتنا رسح مزخون زيوم حمامات زيوم بقليلو نحمل نخل حنساب زيوم حمام زيوم تحايمنا خانتاينا حدا بوزح نغرينا نخسر مايتي كابزي خا كل شيء انت يتبهل حدا طعي سبتالي طعي حبرتسب ويكا طعي حبرتسب تالي خا إذا هاجر إيكونومي ويكا تسب فاينانشالي جرو كون دخل معناته نحنا بزقبا بس زقل لنا نجار كنقبرو نخل بزي مقبارنا أبكن ديك صلاتنا أتنو على لنا ريو نحكمنا نمالالس جزي نخسر فاينانشالي نخسر بعابي خا تعنانا نخسر على مايتي لذي اتزقل لنا نجار تجيرنا نتزعبي نجار كافر كنقبر كم نخل اتي نحنا كنقبرو زقبانا نجارات تجيرنا بقليلو كنكالا خل نخل ماي اتي خال أي جوبو كبابي أو تريت تجيرنا انتي كنحمم نخل توم ريسبيراتوري تراكت انفكشن بحالو زيهم كابخمه يوم دبزح اوان ابز حلف اوان ولا ترينا اكسبيرينس تجرنا كوفيد 19 نيرو مالتي زغون سب بغوبو نا ايت ريت تزيرو مالتي تا قند خمانيتي تا نا ايت ريت إدنا صورين تخوين وإدنا بزقب أن حسب تخوينا درجاتي سامي تايت كابزوم لهم زلنا حمامات بقليل خن كلا خلون خير مالتي اتصال ساين تايزي سكين انفكشن بلاي سكين انفكشن بحافش شاب جنرال نزار بدو لخو تمحمد ان ديتيلز بمعلتو بتوم زلونا ابلات دوغات كنغرنا دي زين بحافش شاي مايتي ابتي سكين انفكشن كان تاي كل شيء ان ادوكيت بيرسونال هايجين وي هاند هايجين ويكا بحافش يا انفايرمنتال هايجين تزي حالينا نحما مستقل عننا نخون موليتي سكين انفكشن امنت من الله تقندب زبوز حوان شغرون سب سكابيس الله امنت حدا سب دغه يمصمو ወይ ካብ ገለገሽ መጽ ሒዞ ምስ መጸ ሱወላብ ዘይፍለጦ ነገር ነታ ገዛ ምለሳ ይገብራ ኸሊ ክልክማይ ኸሊ በቀሊሉ ካብ ሰብ ናብ ሰብ ክመሓለፍ ስለዝኽእል ብኸመይና ነዚ ብዝቀለለ መንገዲ ክንከላኸሎ ንኽእል ብትንገብሮ ፐርሰናል ሃይጂን ኤን እቲ ኣብ ውሽጢ ገዛና ዘሎ ሃይጂን ማለት እዩ ካልእ ኣብዚ እንታይ ሕማም ደግ ከይጠቐስኩም ክሓልፍ ዘይደልሎ ንኣብነት ከም በዓል ታይፎይድ ፊቨር ኮሎሪያ ጃርዲያሲስ ሺስቶሶሚያሲስ ዝተፈላለዩ እዮም ሕማም ውጻድስን مسوت استحاز حمام لسعبنا نجارات اليوم كنت من تعم تحاز بمزح حوان مس كونتامينيتد دخانة ماين مقبن يوم تحاز مالتي
ስለዚህ ከምቲ ዝበልኩኹም ኣቐዲመ ወላት ኮን ማይ ንሰትዮ ፅሩይ እዩ ንበል እቲ ንጥቀመሉ ነቲ ምግቢ መትሓዚ ወይ ነቲ ማይ መትሓዚ ኮንታሚኔትድ እንተኮይኑ እዚኦም ንብሎም ዘለና ሕማም ብቐሊሉ ካብ ሰብ ናብ ሰብ ክመሓላለፉ ይኽእሉ ስለዚ ነዚ ተረዲእና እቲ ዝግባእ ኣካላዊ ፅሬትን ከባቢያዊ ፅሬትን ከነካይድ ኣለና ማለት እዩ እቲ ሳልሳይ ከዓ እንታይ እዞም ቦዲ ፍሉይድስ ትብሎም ማለት ፍሉይድስ ብሓፈሻ እንታይ ክኾኑ ይኽእሉ እዮም እዚኦም ከዓ ደም ክኾኑ ይኽእል ሳላይቫ ክኾኑ ይኽእል ሚካስ ክኾኑ ይኽእል ሪስፓራቶሪ ዝኾነ ነገር ረሊዝ ዝገበርና ክንንጥስ ኮለና ዲና ወይ ክንስዕል ኮለና ዲና ዝገበርናዮም ዝኾነ ነገራት እንታይ ክኾኑ ይኽእል ዝበዝሕ ብልማድ ከምዚ ኢልና ክንስዕል ከም ዘለና ወይ ከምዚ ኢልና ክንስዕል ከም ዘለና እናንገር ብዝተኻእለ መጠን ግን ቲሹ እንተሃልዩ ብቲሹ ክንጥቀም ይሓይሽ ማለት እዩ ምክንያቱ ክንህንጥስ ኮለና ካብ ኣፍና እንታይ ንወፅሮ ኣለዉ እቶም ንዓና ደህንጡስና ዘለዉ ባክተርያ ወይ እቶም ንዓና ዘህንጡስና ንብሎም ዘለና ተሃዋስያን እዮም ድወፁ ስለዚ ኣብ ኢድና ምስ ዓለበ ከዓ እንታይ እዩ ኣቑሑ ክንሕዚና ወይ ከዓ ባዕልና እውን ኣካላትና ክንተናኽፎ ኢና ማለት እዩ ወይ ንሓደ ሰብ ሰላም ክንብሎ ኢና ብቐሊሉ እቲ ሕማም እንታይ ክኾን ካብ ሓደ ሰብ ናብ ሓደ ሰብ ክመሓላለፍ እዩ ስለዚ እቲ ኣገባብ መሓላለፋ ዝብለኩም ዘለኹ ተርእይና ካብ ሰብ ናብ ሰብ ብቐሊሉ እዩ ዝመሓላለፍ ማለት እዩ ስለዚ እዚ ከዓ ካብ ሓደ ሰብ ናብ ሓደ ሰብ ተመሓላሊፉ ከዓ እንታይ ክኾን ይኽእል እዩ እቲ ሓንቲ ፋሚሊ ብቐሊሉ እንታይ ክትኾን ትኽእል እያ ኮንታሚኔት ክትኾን ትኽእል እያ ማለት እዩ ዝኾነ ንጥፈታት ዝገብረሉ ወይ ከዓ ኢድና ረሲሑ ወይ ኣቑሑትና ረሲሑ ኣሎ ወይ ከዓ ዝኾነ ምልክታት ናይ ሕማም ኣብ ዘለና እንታይ ግቡእ ጥንቃቐ ክንገብር ዘለና ማለት እዩ ራብዓይ ምን ኣለዉ እዞም ፉድስ ዝበሃሉ ማለት እዩ ምግብና እንታይ ክኾን ኣለዎ ኩሉ ሻዕ ብግባእ ዝበስልን ክንሰርሖ ከለና ንኣብነቶም ዘይበስሉ ምግብታት ከዓ ብዝግባእ ፅሬቱ ዝሓለወን ክኾን ኣለዎ ወይ ከዓ ፉድ ፖይዞኒንግ ብኸመይ የጋጥመና ይፈልጥና ሓደ ፉድ ኮንታሚኔት ምዝኾን ዝኾነ ከይውዓነያ ሓዲርና ወይ ኣብቲ ዝግቡእ ንምግቢ ፕሪዘርቭ ክንገብሮ ዝግባእና ቴምፕሬቸር ከይገበርና ገዲፍና ያለና እቲ ፉድ ፖይዞን ክኾን ይኽእል እዩ ስለዚ ንብዙሕ ሰብ ክልክመና ይኽእል እዩ ክንበልዕ ወይ ከዓ እቲ ነቲ ምግቢ መትሓዚ ንጥቀመሉ ዘለና ከዓ እንታይ ክኾን ይኽእል እዩ ኮንታሚኔት ዝኾነ ክኸውን ይኽእል እዩ ወይ ከዓ ሓደ ሰብ ከዓ እንታይ ምሳና ዝበልዕ ዘለውን ቀልቀል ሸቓቕ ክጥቀም ፀኒሑ ኢዱ ከይተሓፀበ መፅዩ ወይ ከዓ ብዝግባእ ኢዱ ከየፅረየ መፅዩ ኣፅረየ ኢሉ ምስ ሓሰበ እንታይ ክገብር ይኽእል እዩ ምሳና ክምገብ ይኽእል እዩ ስለዚ ሓንሳ እቲ ፉድ ተተመሪዙ ከዓ እቲ ካልእ ሰብ ክመልዖ ከሎ እንታይ በቐሊሉ እቲ ሕማም ካብ ሰብ ናብ ሰብ እቲ ሓምሻይ እንታይ እዩ እቲ ፊተስ ንብሎ ወይ ከዓ እዚ ብቐልቀል ይመሓላለፍ እዞም ፌኮ ኦራል ትራንስሚሽን ንብሎም ማለት እዩ እንታይ ክብለኩም ፀኒሐ መጀመርታ ከባቢና ፅሩይ ክኾን ክኻልና ኣለዎ ማለት ድሓን እቲ ክንገብሮ ንኽእል ካንሸሎና እንተኢልና ንኣብነት ኣብ ሓደ ካንሸሎ ንቕመጥ እንተሃሊና ናይ ካልእ ሪስፖንሲቢሊቲ ይኮነን ናትና ሪስፖንሲቢሊቲ እንዳጓሓፍና ኣብ ክንደይ መዓልቲ ኢምፒቲ ክኸውን ዘለዎ ኣብቲ ከባቢና ንሃማ ንምዕላብ ዝዕድሙ ነገራት ሃልዮም ብኸመይና ክነፅርዮም ዘለና ወይ ጓሓፍና ግቡእ መኽደና ከም ዘለዎ ክነረጋግፅ ኣለና ምክንያቱ ሓደ ሃማ ኣብ ሓደ ነገር ዓልዩ መፅዩ ናብ ካልእ ነገር ክዓልም ከሎ እንታይ እዩ ተሃዋስያን ወይ ከዓ ሕማም ከስዕቡ ዝኽእሉ ተሃዋስያን ሒዙ ድመፅእ ስለዚ ነዚ ኩሉ ነገራት ኣገባብ ኣተሓላልፋ ቀሊል እዩ ብጣዕሚ ቀሊል እዩ ካብ ሰብ ናብ ሰብ ንኽመሓላለፍ ማለት እዩ ነዚ ግን ንሕና ከዓ ብቐሊል መንገዲ ኢና ክስታይ ንገብሮ ማለት እዩ ኦቨርካም ንገብሮ ስለዚ እቲ ዝግባአና ፅሬት እንተጌርና እዞም ኢንፌክሽንስ ንብሎም ፀናሕና ብላዕሊ ጠቐስናዮም ካብ ሰብ ናብ ሰብ ክመሓላለፉ ኣይክእሉን እዮም ናብ ዘይተደለየ ክሳራታት ከዓ ኣይንኣቱን ኢና ማለት እዩ ስለዚ ሕጂ እዚ ኢት ፕሪቨንትስ ኢንፌክሽን እንተኢልና እቲ ጉድ ፕራክቲስ ኦፍ ፐርሰናል ሃይጂን ኤን ጉድ ኢንቫይሮንመንታል ሳኒቴሽን እንተሃልዩ ነዚ ከም ነገራት ፕሪቨንት ክገብርና ይኽእል ማለት እዩ ሓራይ ኣብ መወዳእታ ሕጂ እዚ ኩሉ ክንሪኦ ፀኒሕና እንታይ ፐርሰናል ሃይጂን ርኢና ፐርሰናል ሃይጂን ፕራክቲስ ወይ ኢንቫይሮንመንታል ሃይጂን ፕራክቲስ ተዘይጌርና እንታይ ከም ሕማማት ከም ንሓመም ርኢና ብኸመይ እዮም ዝመሓላለፉ እቶም ሕማማት ካብ ሓደ ሰብ ናብ ሓደ ሰብ ርኢና እዮም ስለዚ ጉድ ፐርሰናል ሃይጂን ፕራክቲስ ተሃሊና ኸ እንታይ ኢና ንከላኸል እውን ርኢና እንታይ ጠቕምታት ከም ንረክብ ርኢና ማለት እዩ ኣብ መወዳእታ እዞም ኩሎም ክንብሎም ዘለና ፐርሰናል ሃይጂን ኤንድ ኢንቫይሮንመንታል ሃይጂን ፕራክቲስ መን እዮም እንተኢልና ኣጠቓልላ ኣቢልና ክንገልጦም ኢና ሓደ መን እዩ እቲ ሃንድ ዋሽን ማለት እዩ እሱ የት it is the effective way to prevent the spread of infection ካብ ሓደ ሰብ ናብ ሓደ ሰብ ንኸይመሓለፍ እታ ዝዓበየት ማለት እዩ ኢፌክቲቭ ከማን the most efficient ክንብላ ንኽእል ከማን እታ ሃንድ ሃይጂን ማለት እዩ መዓስ ኢና ሃንድ ሃይጂን ክንገብር ዘለና ክንፈለጥ ኣለና ማለት እዩ ኩሉ ሻዕ ኢድና ክንሕፀብ ከለና ራኒን ዋተር ተጠቐምና ዝሓሸ እዩ ራኒን ዋተር ክብለኩም ከለኹ ማለት ታፕ ወይ ከዓ ዝኾነ ነገር ክንጥቀም ኣለና ማለት እዩ ካልእ መዓስ ኢና ኢድና ክንሕፀብ ዘለና እንተኢልና ኣዴታት ከዓ ቆልዑ ቅድሚ ምጥባብኩም ኩሉ ሻዕ እንታይ ክትገብር ኣለክን ሓደ ነቲ ተፅበሉ ከባቢ ናይ እንታይ እዩ ነቲ ናይ እቲ ከባቢ ትጥብሎ ቆልዓ ዝፀበሉ ፓርት ብዝግባእ ብጨርቂ ወይ ብሓደ ፅሩይ ነገር ማይ ኣውዒና ዲና ገለ ድረስ ተበልና ዝሓሸ እዩ ምክንያቱ ቆልዑ እንታይ እዮም ኩሉ ሻዕ እቶም
أزيوم تنقفتيهم سلامتاي سرعة أمك لخل أكلاتهم بجوب أسلا ديفلوب ديكون بقليل زخون نجار نيشي نجار ترخيبهم انتي يكونوا خليهم كحمو يخليهم سلازي قولوا عمنا تبول الأوانون بالزجبة ويقولوا خلانا بزغيرنا الأوان دي بالزجبة إدنا هنحس أولنا مايدي لازم إذا تتحد إدنا تتحديبنا إتهم infection spread كون لو خليهم ملنا نحسبوا زلنا نجارات هاي كونوا خليهم بقليلو وقول لي خليهم مايدي ስለዚህ ኢድ ምሕጻብ ተኣገዳሲ ምዃኑ ፈሊጥና ኢድና ክንሕጸባልና ምስኡ ኸ እንታይ ክንገብር ኣለና ጽፍርና ጎኑ ክዓቢ ከም ዘይብሉ ቸክ ክንገብር ኣለና ማለት እቲ ካልኣይ እቲ ባዚኒ ወይ ከዓ ምሕጻብ ሰብነት ንብሎ እዩ ምሕጻብ ሰብነት ከዓ ኣካላትና ተተኻኢሉ መዓልታዊ ክንሕጸብ ኣለና ማይሲ ዝኾነ ወፃ ሓደ እንታይ እቲ ረሃፅ ንባዕሉ ኦደር ባድ ስመል ስለ ዘምፅእ ዘሎ እንታይ ክኾን ይኽእል እዩ ከም ትብልኩም ሰልፊ ኢስቲም ናይቲ ሰብ ዳውን ክገብሮ ይኽእል እዩ ስለዚ ብዝግባእ نفسنا هنحسب كن كده لنا وعيز بلا ماي أيكون كا بزجبا سامنا غيرنا اتكحسب زلوا بارت RNPD جروين إيراناتنا نقولي جورنا كسب اتتويس ناتنا خاب فلايتي أمونغو إجرنان أمونغو تابعتنا زلوا من كانوا روينا سخاء كرس عادي يقولوا دبي حسب بوزح وان رسع تريخة ونحتاج أو خبوزح إنفكشن كقاعدن بريخة الذي السخاء بزجبا أنت يكون على له كحسب على له مالتي لازم نفسنا هنحسب كلنا مثل ما حسب دي كنا هنحسب زلنا تبزجبا نجر كتسر زلوا بارت كتسر اللوا مالتي اتصال تايمني تي دنتال كير نقولي دنتال كير ويكا سننا بزجبا كان حسبوا خم دلنا زرقنا نجر سننا تجربة واحدة معالتي كل التجزية احنا حسبوا لنا مالتي نكون مشهدن رول ناجبرناها تعيرنا تي براشنا جابت كم زخم دري يكونس رول ناجبركا نكابل على التحدي ناجبركا خونا اللوا مالتي فلوس كن تكملنا معناته فلوس هذا يكون بحافش استرفه مجبوطات كيلو تشيك نقبر لنا استرفه مجبوطات عبسنا خيلو تشيك نقبر لنا مجبوب لعب لنا شو عن شعب راش عين نقبر تخفى تنح خنوا لنا حد 10 دقائق 10 حمش دقائق معناته مجبوب العناق خصاي تغيرنا تي سنا خصاي الذي يكون نتم بكتيريا مليسنا نخفار يعدل لنا فتره له سلازي مجبوب العناق تنح لنا أوروب براش تغيرنا ويكا قدم مغب نكون تسخلنا قدم مغب تغيرناها زحاشي مايتي ግን ማዓልቲ ክልተ ግዜ እንታይ ክንገብራልና ብራሽ ከም ንገብር ክንፈልጥ ኣለና ሓደ እንታይ ተጠቅሞት የልና እንታይ እቲ ባድ ኦደር ወይካ ባድ ብሬዝ ዝበሃል ነገር ካብ ኣፍና ይወፅን እዩ ካልኣይ ከዓ ካብ ዝተፈላለየ ቱዝ ይከይድ እዩ ጋም ኢንፌክሽንስ እዩ ካብ ዝተፈላለየ ናይ ስነ ሕማማት እንታይ ገብረልና ይኽእል ከላኸልና ይኽእል እዩ ኤቭሪ 6 months ካ ንቼክ ኣፕ ተመፃና ናብ ሕክምና እውን ምስ ሓደ ደንቲስት ወይ ምስ ሓደ ዶክተር ናይ ሕክምና ኢላ ስኒ تراخينا تزاررنا زحشي ماليتي رابعي منيو اتي فود هايجين فود هايجين الواتر هايجين كان من خلينا فود هايجين كنا بالكلنا زخا حدا خمس قادمنا هنزار وصنحنا انتاي مغب خنسرح خلنا كان مغب مسرحنا دحر مغب مسرحنا لدانا بغبو هنا تبالنا وناتو إنا كونتامينيت كوين خلو مغبن مغب خنحس تجميرنا تاينا نغبرو زلنا نت مغبي نبكلنا زلنا كبسل اني زبلا تحت حسبا خلونا يخلي حنسابون نتي temperature نايتي مغبي يبسلوين لو زلنا عقن temperature نعود تصاويرهم ساستين كغبرو زخلو نغرات تيالو عينت باكتيريا يخلونا يغاطمونا يخلو ስለዚህ ኢድና ብዝግባእ ተሓፂብና ግን እንታይ ንገብሮ ኣለና ነቶም ዓቢድና ዘለዉ ተዋስያን ብሙሉኦም ቀቲልና ስለንመፅእ ዘለና እቲ መግቢ እንታይ ይኾን ሴቭ ይኾን ካልኣይ ብዝግቡእ ከም ዝተሓፅበን ብግቡእ ከም ዝበሰለን ከናረጋግፅ ኣለና ኣብ እቲ ራብዓይ መን እዩ እቲ ኢንቫይሮንመንታል ሃይጂን ይበሃል እዩ እዚ እንታይ እዩ እቲ ኢንቫይሮንመንታል ሃይጂን ካብ መን ይጅምር ካብ ገዛና ይጅምር እቶም ንብሎም ዘለና ዶርኖብስ ድዮም ናትና ሞባይላት ድን ዝተፈላለየ ነገር ምስ ኢድና ኢን ኮንታክት ድመፅእ እንታይ ክንገብሮ ኣለና ከነፅሮ ኣለና لبعض عوان سبتاين حسب عن ساعة اتي تويلت سيتس لعل تويلت سيتس من اللو توم حمام ويكانتهم حمام كسعبو خلو يم تحواسيان لهم زلنا كحزوز خلو كالق نغراتي اونت ازو دور نوب نبلو موبايلاتنا طاولانا مستي ماياتنا قال زياده ان كونتاكت مس ايدنا لدمت لعلت تويلت سيتس كحزو يخول يم توم نبلوم زلنا تحواسيان ስለዚህ بزغبا كنطرو يمالنا مالتي ዲስኢንፌክት ንገብሮም ዝኾነ ነገር ፍላይት ዝበዝሕ ኢን ኮንታክት መጽ ነገራት ዲስኢንፌክት ክንገብር ክንክእል ኣለና ማለት እዩ ስለዚ ኢንቫይሮንመንታል ሳኒቴሽን ኣብቲ ገዛና ንጅምሮ ገዛና ፅሪና ካብ ገዛና ምስ ወጣና ናብቲ ከባቢና ንወፅእ ናብቲ ከባቢና እንተመፂና እንታይ ኢና ክንገብር ዘለና ሓደ ትናጓሓፍና ቀዲማ ክጠቕሶ ፀኒሐ እንታይ ክኾን ኣሎ ካብ መሬት ሓፍ ዝበለ ክኾን ኣሎ ቁርብ ተተኻኢሉ መኽደኒ ክህልዎ ኣለዎ እንደገና ኸ ቱሰር ናይቲ እንዳጓሓፍና ዝምሎ ዘለና ምስ መልአ ተተጓሓፈ ዝሓሸ
ዝኾነ ኣብቲ ከባቢና ከዓ ዝተፈላለዩ ነገራት ሕማም ዘስዕቡ ከመሓላልፉ ዝኽእሉ ነገራት ከፋር ዝኽእል ነገር ተሃልዩ ዕቋር ማይ ተሃልዩ ተደፍናዮ ጓሓፍ ተሃልዩ እልያ ኣቢልና ኣብ ሓደ መኽደኒ ዘለዎ ነገራት እንተቐመጥናዮ ዝሓሸ እዩ ማለት እዩ ኣብ መውላእታ ሓንቲ ለበዋ እንታይ ክሕልፍ ደሊ ኩሉ ሻዕ ውድ ፐርሰናል ክንፀርኽ ንብል ሓንሳብ እውን ሳዕቤናት ክህልዎ ይኽእል እዩ ማለት እዩ ንኣብነት እንታይ ኤክሰሲቭ ዩዝ ኦፍ ኬሚካልስ ሳኒቴሽን ንክትገብር ኢልካ ዘይተደለየ ኬሚካላት ትጥቀም ትኾንካ እንታይ ክገብሮ ክእል ነትናትና ስኪን ኢሪቴት ክገብሮ ክእል ወይ ከዓ ነቶም ኣብ ኣካላትና ዘለዉ ኖርማል ፍሎራ ዝበሃሉ ባክተርያ ከዓ እንታይ ክገብረልና ይኽእል እዩ ዲስትራፕት ክገብረልና ይኽእል እዩ ማለት እዩ ወይ ከዓ አንቲባክተሪያል ኢልና ንጥቀም ዝተፈላለዩ ኬሚካልስ ንጥቀም እንተኮይና ነቲ ስኪናትና ናብ ደርማታይት ዝኾነ ነቲ ናትና ስኪን ክሕሞ ይኽእል እዩ ስለዚ ኤክሰሲቭ ዩዝ ኦፍ ኬሚካልስ ወይ ከዓ ዘይተደለየ ነገራት ክንጥቀም የብልና ዝቐለለ ሳምና ኣሎ በቃ ሳምና ተጠቒምና ብሳምና ብበዝሒ ሚእታዊት ናይቶም ሕማም ከስዕቡ ንብሎም ንኽእል ዘለና ተሃዋስያን ክነፅር ንኽእል ኢና ማለት እዩ ንባዕሉ እውን ሲልካ ሙሉእ መዓልቲ ክትሕፀብ ዘየድልየካ ነገራት እውን ኤክሰሲቭ ዌስቴጅ ሪሶርስስ እውን ክህልወካ ይኽእል እዩ ስለዚ እቲ ግቡእ ዓቐናዊ ዝኾነ ኣጠቓቕማ ናይ ግቡእ ሰብነታዊ ፅሬት ኣካላዊ ፅሬት ወይ ከዓ ከባቢያዊ ፅሬት ብዝቐለለ መንገዲ ክንገብሮ ስለንኽእል ናብ ዘይተደለየ ነገር ክንኣቱ የብልናን ማለት እዩ ኣብ ግቡእ ሰዓትና ኣብ ግቡእ ግዜና እቲ ክንገብሮ ዘለና ዓቐን ፅሬት ተጌርና እዚ ንብሎ ዘለና ሕማማት ካብ ሰብ ናብ ሰብ ብቐሊሉ ኣይክመሓላለፍን እዩ ቴንክ ዩ